سلام كبرات تختاتلتي يوتيوب شانيل سينما سمرم لومون كم وترو زي تفرالي سبورتا حبرتها حيزنا لكم قريبنا لنا لمكتالكم بخبر نقدم ኣብ ናይ ሓሙሽተ መድረኻት ዕምሪ ዘለዎ ቱር ኮርያ ኤርትራዊ ኣባል ክለብ ተረንጋኑ መትከል ኢዮብ ይሳተፋሎም። ኣብዚ ክሳብ ሕጂ ተኻይዱ ዘሎ ክልተ መድረኻት መትከል ኢዮብ ኣብ ቀዳሜቲ ኣብ ጉንግሳን ዝተሰርዐት ናይ 63 ኪሎ ሜትር ውድድር ካብቲ ብ1 ሰዓትን 22 ደቂቃን 56 ካሊትን ዕውት ዝኾነ ኔዘርላንዳዊ ራይመን ክሬደር ብግዜ ከይተበልፀ መበል 47 ተርታሒዙ ናይ መዛዘም ሕንፃፅ ረጊፁ። ነዛ ናይ ሎሚ ካልአይት መድረኽ ካብ ቾናን ተበጊሳ ኣብ ዳንያንግ ተዛዘመት 161.6 ኪሎ ሜትር ዝርሕቀታ ውድድር ኢስቶንያዊ ላስ ማርቲን ብ3 ሰዓትን 49 ደቂቃን 21 ካሊትን ንውድድር ፈፂሞም። ካብ መወዳድርቱ ከይተፈለየ ኣብ ሰዓት 42 ኪሎ ሜትር እናረገፀት ምስ ትጓዓዝ ዝነበረት ዓባይ ጉጅለ ጽቡቕ ክረግፅ ዝወዓለ መትከል ኢዮብ ድማ ከምቲ ናይ ትማሊ ናይ ቀዳማይ መድረኽ ብግዜ ከይተበልፀ ናይ መበል 54 ተርታሒዞም። ብሓፈሻ ኣብዚ ክሳብ ሕጂ ተኻይዱ ዘሎ ቱር ኮርያ ድማ አልጄሪያዊ ወዲ ጋንቱን መትከል ኢዮብ ዝኾነ ዮሴፍ ራጎጊ ብ5 ሰዓትን 11 ደቂቃን ባዶ ሓደ ካሊትን ንናይ ግዜ ማልያ ኣብ ዝባኑ ወዲዩ ኣሎ። ኣብዛ ማልያ መትከል ኢዮብ 16 ካሊት ጥራይ ተበሊጹ ካብ ዝነበሮ ናይ መበል 47 ደረጃ ናብ መበል 35 ክብ ኢሉሎም። አልጄሪያዊ ዮሴፍ ረጎጊ ናይ ነጥብ ማልያውን ባዕልዩ ኣኪብዋ ዘሎም። እዚ ናይ 2.1 ሓይሊ ፈረስ BCI መዐቀን ዘለዎ ቱር ኮርያ ጽባሕ ዓርቢ ተቐዳደምቲ ካብ ዳንያንግ ተበጊሱ ኣብ ሳሚዮቾክ ብዝዛዘም ናይ 178.3 ኪሎ ሜትር ውድድር ክቕጽል እዩ። እዛ መድረኽ ሓዚላቶ ብዘላ ናይ ክብን ለጠጣን ናይ መወዳደሪ ቦታ ድማ ዳንጋ ተቐዳደምቲ ከይትፈተነት ከም ዘይተተርፍ እዩ ተንተንቲ ናይ ዝዓውዲ ዝገልጹ። ካብ ግዜ ናብ ግዜ ሒዝዎ ብዘሎ ብቕዓት ንብዙሓት ክለባት ቅድድም ብሽክሌታ ዓለምና ስሒቡ ዘሎ መትከል ኢዮብ ድማ ኣብዚ ውድድር አንጸባራቂ ዓወታት የመዝግብ ምህላው ንብዙሓት ጋንታታት ቀልበን ስሒቡ ይርከብ። ስፓኛዊት ክለብ ሪያል ሶሲዳድ ንኤርትራዊ ሾረናዊ አሌክሳንደር ኢሳቅ ካብ ቦሩሲያ ዶርትሙንድ ከም ዘፈረመቶ ኣቕሪብናልኩም ነርና። ናይ መጻኢ ዝላታን ተባሂሉ ብሽወደን ተስፋ ተነቢሩ ዘሎ አሌክሳንደር ካብ ዶርትሙንድ ብልቃሕ ናብ ሆላንዳዊት ክለብ ዊለም ክልተ ብምግዓዙ ካብ 16 ጾታታት 13 ሽቶታት ምዝጋቢዩ ኣቓልቦ ብዙሓት ክለባት ስሒቡ ጸኒሑ። አሌክሳንደር መጠን መሰጋገሪኡ 11.2 ሚልዮን ዶላር ብምኽፋል ዝገዛኣቶ ሪያል ሶሲዳድ ን5 ዓመት ክሳብ 2024 ኣብ ስታዲየም ኣኒዮታ ክጻወት ኮንትራት ፈሪሙሎም። ድሕሪ ሃንደበታዊ ስዕረት ፈረንሳ ብሃገራዊት ጋንታ ቱርኪ ብብቕዓቱ ብብዙሓት ዝተነቐፈ ኪልያን ኤምባፔ ሃገሩ ንኣንዶራ 4-0 ኣብ ዝደሃኸትሉ ፀወታ ብዘመዝገባ ሸቶ መበል 100 ሸቶ ጸንቢሉ። እዚ ኣብ ንኡስ ዕድሚኡ ንዋንጫ ዓለምን ንዝበለፀ መንእሰይ ናይቲ ውድድርን ክዕወተሉ ዝኻለ ኮኸብ ነዚ ክብሪ ኣብ 20 ዓመቱ ክበጽሖ ክኢሉ ዘሎ። እዚ ድማ ንሊዮኔል ሜሲ ኣብ 22 ንክሪስቲያኖ ሮናልዶ ድማ ኣብ 23 ዓመት ዝወሰደሎም ግዜ ብምዃኑ ንመጻኢኡ ዝኹላዕ ኮይኑሎም። ምስ ሪያል ማድሪድ ፈሪሙ ዘሎ ብራዚላዊ መንእሰይ ኣባል ክለብ ሳንቲያጎ ሮድሪጎ ብሰንኪ ኣብ ሞንጎ ክለቡን ፌደሬሽን ኩዕሶ እግሪ ብራዚልን ዘጋጠመ ዘይምስምማዕ ናይ መፋነዊ ፀወታ ከየካይድ ተዓንቂጹ። ብፊፋ ኣፍልጦ ንዘይብሉ ናይ ትሕቲ 23 ዓመት ውድድር ማውሪሲዮ ሬቤሎ ዝተመርጸ ዝተጻወታይ ክለቡ ሳንቶስ ንዝነበራ ፀወታታት ክትጥቀመሉ ክትሰዶ ብዘይምኽኣላዩ እቲ ፌደሬሽን ካብ ናይ መወዳእታ ፀወታ ኣንጻር ኮሪንቲያንስ ዝርከቦ ፀወታታት ኣጊድዎ ዘሎ። ዘይከም ኔይማርን ሮቢኖን ዝኣመሰሉ ኮኸብ ተጻዋቲ ምስ ብደገፍቲ ዝያዳ ተፈታውነትን ሰናይ ምንዮትን ዝረክብ ዘሎ ሮድሪጎ ምስታ ሃገራዊት ጋንታውን ከም ዘይጻወት ተፈሊጡ። ተጻዋታይ ክለብ ባርሴሎና ነበርን ናይ ሕጂ ሓላፊ ቴክኒክ ናይታ ጋንታን ኤሪክ አቢዳል ብቀርሰንቲ ናይ ኢንስታግራም ሕሳቡ ከም ዝተሰርቀ ይግለጽ ኣሎ።
ሞላኳ ባርሴሎና እዚ ዝበሃል ዘሎ ሓሶት እዩ ክትብል እንተገለጸት ብመሰረት ተዘርጊሕ ዘሎ ግን አቢዳል ብባርሴሎና ንዝድለ ዘሎ ማቲያስ ዘሊኽ ዮሃን ክሩፍ ካብ ዝበለን ህቡባት ዘረባታት ማለት እቶም ናብ ባርሳ ክመጹ ዝጠራጠሩ ኣብ ጋንታና ቦታ የብሎምን ክብል ከም ዝጸሓፈሉ ተገሊጹ እዚ ድማ ንደሊኽ ጥራሕ ዘይኮነ ንመጻኢ ናይቲ ዝሓለፈ ዓመት ኣብ ናይ 0 ሰዓት ዘንሰሓበን አንቶዋን ግሬዝማን ኣብ ዋጋ ዕዳጋ ዝእቱ ምዃኑ ይፍለጥ ንመጀመርታ ግዚኡ ኣብ ዋንጫ ሃገራት አፍሪካ ማልያ ሃገራት ጋንታ አልጄሪያ ክለብስ ክጽበጥ ጸንሕ ተጻዋታይ ብሰንኪ ዘርአዮ ሕማቕ ዝተባህለ ባህርያት ካብታ ሃገራት ጋንታ ተኣልዩ ወዲ 25 ዓመት ሃሪስ በልከብላ ብቐጥታ ኣመራኸብ ብዙሓን ክፋል መቐመጩ እናተራየ ስለ ዝተረኸበዩ ብኣሰልጣኒ ጃመል ቤልማዲ ተሰቢቡ ዘሎ አልጄሪያ ኣብ ምድብ 3 ምስ ሴኔጋል ኬንያ ታንዛንያን ተደላዲላ ምህላዋ ይፍለጥ ብነዊሕ ጸጉሩን ተዘካሪ አክሮባቲካዊ ቅዲ ኣመላልሳ ኩዕሶን ዝድለ ናይ ተሰዓታት ብሉጽ ሓላው ልዳት ኮሎምቢያ ሬኔ ሂጉታ ሃገሩ ዋንጫ ኮፓ አሜሪካ ናይ ዝዓመት ምስ ዘይትዕወት ነዊሕ ጸጉሩ ከም ዝቆርጽ ተዛሪቡ ኮሎምቢያ ነዛ ዋንጫ እንተዘይተዓዊታትላ ጸጉረይ ክቆርጾይ ኣብዚ ሕጂ ግዜ ኮሎምቢያ ጽቡቕ ኩዕሶ ትጻወት ዘላ ነትብዓት ኣሰልጣኒ ካርሎስ ኩዌሮዝ ካ ክንድግፎ ይግባና ክብልዩ ወዲ 52 ዓመት ሓላው ልዳት ነበር ሬኖ ሂጌታ ዝዛረብ ዋንጫ ዓለም ደቂ ኣንስትዮ ኣብ ፈረንሳ ኣብ ዝካየደሉ ዘሎ እዋን ሃገራት ጋንታ አሜሪካ ንታይላንድ 13 ብባዶ ብምርታዕ ኣብ ታሪኽ ናይ ዝውድድር ዝዓበየ ዓወት ኣመዝጊቦም ኣብዚ ዓወት ኣሌክስ ሞርጋን 5 ሸቶታት ከተመዝግብን ከላ ሳማንታ ሞዊስን ሮዝ ላቨልን ከክልተ ሸቶታት ከምኡውን ሜጋን ራፒኖይ ማሎፍ ፓፒ ካርሊ ሎዊድን ሊንድሲ ሆራንን ድማሓ ሓደ ሸቶታት ምዝጋብ ንታሪኻዊ ዓወት ሃገርን ክውን ዝገበራየን ነዚ ውድድራት ክትዕወተሉ ተጽቢት ተገይርላ ዘሎ እዚ ሃገራት ጋንታ ብገምጋማዊ ዕድመ ብ29 ዓመት ዝዓበየ ዕድመ ናይ ሎማ ዓመት ውድድር ሒዛ ዘላ አሜሪካ ኣብ 1991 1999 ከምኡውን 2015 ንሰለስተ ግዜ ነዛ ክብር ትጽዋዕ ብምልዓላውን ዝበዝሐ ዓወት ዝሰነደት ሃገራት ጋንታ እያ ግሪዝማን ናብ ባርሴሎና ከም ዝኸይድ ካብ ወርሒ መጋቢት ኣትሒሰ ዝፈልጥ ክብል ፈጻሚ ቦርድ አትሌቲኮ ማድሪድ ሚገል አንኸል ማሪን ሓቢሩ ስሙ ምስ ግሪዝማን ካብ ዝተሓሓዝ ነዊሕ ጌራ ዘላ ባርሳ ኣሰልጣንያ ኤርኔስቶ ባልቤርደ ካብ አድነቕቲ ናይዚ ፈረንሳዊ ድንቂ ተጻዋታይ ምዃኑ ዝንገር ብዘይካዚ ባርሴሎና ብጽልዋ ፋይናንሳዊ ፍትሓዊ ኣሰራርሓ ዩኤፋ ካብ ካዝና ልዕሊ $100 ሚልዮን ከተውፅእ ከም ዘይትኽእል ይግለጽ ኣሎ በዚ ድማ መጠን ወጻኢታታን ምዕባይ ተጻወት ብምሻጥ ከተግብሮ ከም ዘገደዳ ይግለጽ ከም ኮቲኒዮ ኢምቲትን ራኪቲችን ዝኣመሰሉ ተጻወት ድማ ክወጹ ቅድሚት ዝስርዑ እዮም ሪያል ማድሪድ ንፈረንሳዊ ናይ ክንፊ ተኸላኸላይ ፈርሚላን ሜንዲ ብ48 ሚልዮን ዩሮ ከም ዘፈረመቶ ገሊጻ እዚ ክሳብ ክራማት 2025 ዘጽንሖ ውዕል ፈሪም ዘሎ ተኸላኸላይ 19 ሰነ ምስ ደገፍቲ ሪያል ማድሪድ ክላለ መደብ ተታሒዙሉ ምህላው ይግለጽ መደብ ጾታ ፕሪሚየር ሊግ ዓዲ እንግሊዝ 2019-2020 ተፈሊጡም እዚ ዕለት 9 ነሐሰ ብጾታ ናይ ዝሓለፈ ዓመት ካልኣይ ዲቪዥን ዝሓዘትን ዕውቲ ሻምፒዮንስ ሊግን ሊቨርፑል አንጻር ሎሚ ዓመት ዳግማይ ደይባ ዘላ ኖርዊች ሲቲን ዝጅምር ውድድር ክሳብ 17 ግንቦት 2020 ክጸንሕ መደብ ተታሒዙ ዘሎ ሻምፒዮን ዝሓለፈ ዓመት ማንቸስተር ሲቲ ብወገና ናብ ዌስት ሃም ጌሻ ፋልማይ ጾታ ከተካይዳ أقدمن 4 حسة أو در كوميونيتي شيلد ዝጽመዳ ናይ ዝሓለፈ ዓመት ተዓዋቲት ማንቸስተር ሲቲን ሲዒባታ ዝዛዘመት ሊቨርፑል ነዛ ዋንጫ ክዕወታላ ልዑል ግምት ተገይርለን ኣሎም ትሽዓት ሕዳር 2019 እዘን ክልተ ጋንታታት ኣብ ሜዳ አንፊልድ ዝራኸባሉ ብምዃኑ ድማ ሰዓብቲ ፕሪሚየር ሊግ ብሃንቆታ ዝጽበይዎ ዘለዉ እዮም ብዘይካዚ ማንቸስተር ዩናይትድን ቸልሲን ኣብ ቀዳሚት ሰሙን ኣብ ኦልድ ትራፎርድ ክራኸባ ብምዃንን ካልእ ተባሃጊ ዝገብሮ እዮም ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም
ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን